سلام سلام تخاتلت بروري مالتي ميديا مجمريا نزل channel زي اب كل خرنعت عالمكم تكاتاتلو زلخم كلكم فتوتي دغفتي افكرتي سلامكم بزح كبل سناي منيتي يغلصلكم كابز قصيلنا دما نافتي حزنا مصينا زلنا مدب وي بروجرام كيسغرنا خلنا لايك شير እንዳገበርኩም ጀምሩዎ እቶም ሳብስክራይብ ደገበርኩም ድማ ሳብስክራይብ በመግባር አባላትና ይዝገዛ ሆኖ ንኺድ ናፍት መምጽኢና أبز حلف أوارح حيال غوزغواس حيال متخخ فيرما يجبر نيرو قبل علي زر سناي جرماي كسمه سريتنا خنت أرزو دلينا عند بولو أزوم ناي ميديا نقادو بزح عفر فر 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 كلون سمع نيرنا إذا مسرح زي مستجمر الدماء بزيو على الحدر أو وشت 24 ساعة حنت فيديو سريح زرقي حلكم نيرة مخنياتو نزر سناي ولا حنت نجركم تقولوا خمزي بولهم ولا حنت خجبروه خمزي يقولوا أتقالي لنتايد اليومكم زخم دلو نجيركم يعني كله تنجرات دما كوين الله اتشعور الزارة وزن وركو فيديو سريحة حلف لنا كن سمعينا كم مرتوع ويدما مرة قولي نزغلت معالتي نسنة باباوي زرق سناي قرماي بربيروم برابيروم فتشوم فتاتشوم لعلن تحتني لوم على بيتهم حج انت يوم كسخن مسرتو لي نايلون فيرما يأكل له يزور اللوتي مأكب فيرما مالتي زرق سناي جبناي جبرن زرق سناي بهيوتي حتتني زرق سناي أي سرقن المحجون كخصص يلو خا أمريكا ماتينيريو ودعتو كفت حج خصص يقليلو ماتيو لزرق سناي يخصص لزلخوسي كتقرزي مو جنزبي لكم أتوم مرجم ناي ولدكم دلوكم كأمساكين زرق سناي نخط الرز جنزبكم هيكمون ودعتو كفت ماتيو كلتا معالت جيرو خاطة مليسو كخصصي ماتي نيرو كلتا معالت باتيحني يمسل أو أخذ له خاطة مليسو دراما يمصرح لكم دلو حجون نزل سرح جميرو ودلو يناس كوكوناي دو يناس قالتو بلو يمسلني نازي اقم بعتو بحيزوا دلو بدحريت كوينو تدرفو دلو ودعتو كفتي قال نقر فيلم خسرحو نخصص علينا نافتو زلو هاجر كخيد ناي نفاريت هاوني ناي هوتيلي هاوني ناي كم زلالين دابلكا بوزوح غنزب كمنطلي خا حجت منسي نخيد ازت راي يكونن مس غازيطنيا نايل ولد غرغ سابز غبركو قال محتتون بزعبا زرسناي بچ قبيلات اللي نيرا قال ختبل انا ون اتا حساب زرزيره كوفا بيللا نيري حونا زرسناي غرماي سبباوي زرسناي غرماي حدا انت تجاميرو نيو وفريز مثل ነገር በቃ ولا በቃ በሉ ከምዚ በሉ ፊርማ ሰባስቡ ክስጎግኔው ምና አንደኛ ነገር ተተሰጊጉ ናብ ዓዲዩ ዝኸይድ ዓዱ በጣም ይዝፈትዋ ባይዘው ስለዚ ይፈልጥዎ ይምበር ማለት ምንም እንት ዘብሎ ነገር የለን ግን እተወፍር ግን አነ ይገርመኒ ወአነ ምንታይ አብልዕለ ሃውምስ نمنتا ايو زخلو نجر تايمو سلز جبري بلنا استيابزي تحسب نيكا مجمريا تخصتاي اللي تاريخو تشكان نجي سوري خلخي دقافاي تقاما يلكادي كونكا خما خاتقرنيا تزارابي وي حدي ارتراوي ابسدت مساخا مكورو زبلع زلو انتا يالو دخوم نقول ندابلكا حاسس هيركا ختتقعنا حوخا تردي كلو ازي ناي سبحلنا الوي بدعمي مجمريا خنقركي يدقف يقاوم زرسناي تمال تقاماي نيرو لو مدغافا يالو مجمريا زرسناي كفلطو خوللهم ابزا امونلو متكل نقيص زموتي ادما عسبي صلاو سبي غوزغيسكا مديركا ناي ممان كلتالو ترديكي سقيلو خا يغطمنيو دحر بايتاخا فتفيتي يدفلط انتاي كغبرو بيزنسيو نزارسناي كنزغوغو خنطرو زينالكا خومو غبر نيرو خندي غوزغواس فجي تغمتيلكا كونا بيزنس يمقيرمو زارسناي كترست بايس مچرچاس ناي طبقادو ناي نفاريدو ناي كمزيلكا خاشعوس غنزب كسباسو سويزرلاند خد قرشي اكبو يبل نيرو حدا وقرشي ديول كاري خاتخصص سلازي كبرات تخاتتلت مدباتي حدا نجر كتفلطو وزلكم زوم اب كمز عين السرح توافيرم دلو نخستو خسخن مسرتلاينا نخستو خسخن مسرتينا ندابولو سويل كعد زخلو زلو فيكم دمصو ነገር የብለው ምን አባይታ خغورو زخول ነገራት የለን
ንሽዑግን ዋዕ አቢሎም ፈሊጦም ነቲ ሰብ ወይ ነቲ ሕብረተሰብ ሓንጎሉ ይጥምዝዝዎ ይምርዝዎ አባይታ ግን ድመጽእ ለውጥ የለን እተን ኩለን ዝበልኩዎም ቪድዮታት አቀዲመ ቆራሪፀ የቅርበልኩም ኣለኹ ኣነ ንዘርኢ ሰናይ ክኸስዎ ደልዮም ኣይኮኑን እንታይ ደኣ ብሽም ዘርኢ ሰናይ ክስኽን ምስርቲና እንዳበሉ ነቲ ህዝቢ ቅድም የለዓዕልዎ እቲ ህዝቢ ምስ ተለዓዓለ ዋዕ ተባሂሉ ዝጉዳይ ኣብ ኩሉ ሕብረተሰብ ምስ በፅሐ ማኖት ሒዞም ኻ ፀኒሖም ኣልጊቦም እንታይ ለኩም ነይረ ናይ ነፋሪት ዶ ናይ ሆቴል ዶ ናይ መግብረ እንዳበሉ ማልያ ደይብሉ ዶላራት ክሙንጥሉ ወዮም ነቲ ሕብረተሰብ ወይ ነቲ መንእሰይ ኢለኩም ነይረ እታ ድበልኩዋ ኣቐዲመ ካልኣይ ወርሒ ቀሪቡሎ ምክንያቱ እቲ ወዲ ዕፁ ክፍት ኣፍትናቱ ቻነል ዓዲሙ ኔናስ ኮኮናት ንዘርኢ ሰናይ ክንኮሶይና ጽቡቕ ተበጉሰዩ ኣንሕና እውን ኩላትና ኢደኢትካ ንበል እንዳበለ እቲ ንኽስ ተባሂሉ ተዳልዩ ዝነበረ መእከብ ፌርማ ሸር ግበርዎ እንዳበለ ሊንክ ገዲፉ ኣፍትናቱ ቻነል ቀልጢፉ ክመልእ ክባዛሕ ይድፅዕር ነይሩ ኔናስ ኮኮናት እውን ብድሕሪት ኮይኑ ደማኸሮ ወዲ ዕፁ ክፍት እዩ ከምዚ ጌርካ ክሰስ ኣነ ከዓ ከምዚ ክገብር ኢሉ በዓል እዩ ኣሽኪልዎ እቲ ድማ ዘፍዘፍ ኢሉ እቲ ናይ ወዲ ዕፁ ክፍት ሚድያ ለከ ኩሉ ሰብ ክኽሰሰለ ኢሉ ሞ ክፅበን ዘርኢ ሰናይ ድሓር ናብዛ ሕጂ ድብልዋ ደሎ ወይ ዝሓትዋ ዘለዉ ናብ ኣዮም ክመፁ ኢለኩም እዚ ፕሮጀክት ብዓብ ድተሓዝ መሲልዎ ወዲ ዕፁ ክፍት ዳርጋ ፐርሰንቴጅ ኣትዩ ነይሩ ምስ ዮናስ ኮኮናት ከምዚ ዓይነት ንግበር ኢሉ ኮብኪቡ ምፅዎ ባዕሉ ነገራት ግን እንታይ ኮይኖም ከምቲ ሶም ንዘርኢ ሰናይ ንምጥቃዕ ድጀመርዎ ጎኒ ናቱ እውን ልክዕ ናይ ዘርኢ ሰናይ ፈተውቱ እውን ተላዒሎም ናይ ዘርኢ ሰናይ ደገፍቱ እውን ተላዒሎም እቲ ፍልልያት ምስ ረኣይዎ ሕጂ ንባዕሎም እቶም ክንከስስ ኢና ዝብሉ ዝነበሩ ሰባት ተኸሓሒዶም ንድሕሪት ኣስሒቦም ንድሕሪት ምስሓብ ተጀሚራ ከም ሰብኣይ ድጀመርካዮ ጉዳይ ኣብ መዕለቢ ከተብፅሖ ግዴታ ነይሩ ግን ኢለኩም ኣነ ኣብቲ ናይ ናይል ጋዜጠኛ ናይል ወልደገርግስ ዝገበርክዎ ኢንተርቪው ናይ ዘርኢ ሰናይ ተንኪፈልኩም እየ ወላ ሓንቲ ከም ዘይገብርዎ ኣብ ድበፅሕዎ ከም ዘይብሎም ኣብቲ ናተይ ቻነል እውን ገሊፀልኩም ነይረ እቲ ሽጣራ ተወዲእዎም እዩ ሽጣራ ፀንቂቕዎም እዩ ክንደይ ዓመታት ኣርእስቲ እንዳቀያየሩ ነቲ ኣብ ስደት ዝነብር ዘሎ ሕብረተሰብ ወይ ዜጋ መናጭቶም እዮም ዓፅሚ ትሪፎም እዮም ሕጂ ናብ ምንታይ ወዲቖም ንእገለ ክንከስስ ንእገለ ክንከሳ ክትከስስ እንተ ደኣ ኾንካ ኣብ በዓል ኤውሮጳ ሓደ ነገር ክትፈልጥዋ ኣብ ገዛኻ ኮፍ ኢልካ ብኦንላይን ኢኻ ክስ ትምስርት ክስኻ ተቐቢሎም ቁፅሪ ሎ ድመፀካ ኮድ በዚ ተኸታተል ኢሎም እቲ ጉዳይ ክረአይ ከሎ መስርሕ ናይ ቤት ፍርዲ እንዳቐፀለ ከሎ ንዓኻ ሜሴጅ መፀካ እዩ ብኦንላይን ኢኻ ትከታተሎ ኣብ መወዳእታ ኣብ ውሳኔ ወይ ድማ እቲ ቤት ፍርዲ ብኣካል ካባኻ ዝደልየ ነገር እንተ ደኣ ኣሎ ንዕለት ክንድዚ ሰዓት ክንድዚ ደሊና ካለና መፀና ኢሉ ቴክስት ገብረልካ ሜሴጅ ድመፀካ ሽዑ ኢኻ ትኸይድ እስኻ 95 ሚእታዊት ግን ብኦንላይን ድውዳእ ክስ እዩ ኣብ ገዛኻ ይድውዳእ እዚ ኣብላ ነይረ ደጋጊመ እዚኦም ግን ክንከስስ እንድሕር ካናዳ ቅመጥ ኮይኑ ዮናስ ኮኮናት ንስዊዝ ክኸይድ ክኸስስ ኢሉስ ናይ ኣየር ሃቡኒ ናይ ሆቴል ሃቡኒ ናይ መግቢ ዋ ከሳሳይ እንዲዩ ክሰሰልና ኢሉ ኮነ ዝሰብ እዚ ዳኣዘዞ ወይ ደገደዶ ሰብ የለን እንታይ ዳ ጥቕሙ ፈሊጡ ሽጣራ ፊሒሩ እንታይ ገይሩ ነዚያ ሚሂዙ ከሲሰለኹ ኢሉ ኣብ ዓለም ሙሉእ ዘለዉ ከዓ ገለ ሰባት ሓቂ መሲልዎም ፌርማ ይእክብሉ ሰድሉ ነይሮም ኣብ መወዳእታ ግን ውፅኢቱ ወዓል ወዲ ዕፁ ክፍት ኣብ ድበፅሕዎ ከም ደይብሎም ፈሊጥና ኢና ዓቕሚ የብሎምን ሕጊ ንሽም እዮም ኣሜሪካ ቅመጥለዉ ዝበሃል እምበረይ ማዕረት ነባር ናይ ህዝቢ ኣሜሪካ ኢና ሕግታት ንፈልጥ ንከታተል ንሓትት ሳላ ቴክኖሎጂ ማለት እዩ ዘርኢ ሰናይ ክኽሰስ እዩ ኣብ ሓፂር ግዜ ክጥረዝ እዩ ዓዱ ክኸይድ እዩ ናብ ሳልሳይ ሃገር ክኸይድ እዩ መዓስ እዩ ክጅመር ትኽሲ መን እዩ ክኸስስ እቲ መስርሕ ናይ ቤት ፍርዲ ኸ ድከታተሎ ኣካል መን እዩ ክንከስስ ኢና ትብል ጥራይ ማኖት ሒዝኩም ነቲ ሰብ ገንዘብ ጥራይ ምሕታት ኣትይኹም ቅድሚ ሕጂ እኮ ወዲ ዕፁ ክፍት ካብ ኣሜሪካ ናብ ስዊዝ ንዘርኢ ሰናይ ግርማይ ክኸስስ የኢሉ መፂኡ ነይሩ ካብ ትፅቢት ወፃኢ ዘርኢ ሰናይ ግን ካልእ ሸረኽ ኣዳልዩሉ ስለ ድፀንሐ ካልእ ግብረ መልሲ ካልእ ፊልም ሰሪሕሉ ስለ ድፀንሐ ኣብ ካልኣይ መዓልቱ ሃዲሙ እግረ ያውፅኒ ኢሉ ካብ ስዊዝ ንኣሜሪካ ተመሊሱ ወዲ ዕፁ ክፍት ኣብ ኣሜሪካ ግን
ናብ ዘርእሰናይ ይኸይድ ኣለኹ ክስ ክምስርት ኢሉ ማልያ ደይብሉ ገንዘብ መልጢጥኩም ቶም ኣሜሪካ ኾንኩም ድሃብኩምዎ ገንዘብ ጉዳይ ዘርእሰናይ ኣበይ በፂሕ ኢልኩም ይሓተትኩምዎ ንኮኑ ወዲ ዕፁ ክፍት ክኾሶ እንዲ ኸይዱ ነይሩ እንካ ክሰስ ኢልኩም ኣስኒዕኩም ሰዲድኩምዎ ንይምሰል ስዊዝ ኣትዩ ክልተ ለይቲ ሓዲሩ መበልሳት ሰይቲ መዓልቲ ከዓ ሃዲሙ ወፂኡ ክኸስስ ኣይኮነንሲ ዘርእሰናይ ከይከሶ ሃዲሙ ወፂኡ ተገምጢሉ ምክንያቱ ብዙሕ ብኮታ ስለ ድፈልጠሉ ዘርእሰናይ እዚየናስ ኮኮናት ትብልዎ ከዓ ስታይል እዚ ሒዙ መፂኡ ንዘርእሰናይ ክከስስ እየ ንዘርእሰናይ ንከስስ ኣለና ተወዲያ እታ ጉዳይ እንዳበለ ትሪም ክሰርሐልኩም መወዳእታት ኣይብለኩም ኣሎ ምስ ወዲ ዕፁብ ክፍት ኮይኖም ኣብቲ ናይ ወዲ ዕፁብ ክፍት ቻነል 10 ግዜ ክንከስስ ኢና ወዲእና ኢና የቐኒየልና ነዚ ሓሳብ ደበገስካ ገለብልዎ ነይሩ ፈሊጡ ቀዳማይ ሃንዳሳይ ነዛ ጉዳይ ወዲ ዕፁብ ክፍት እዩ ኣብ ልዕሊ ዘርእሰናይ ግርማይ ክስ ክምስረት ድገበረ ወዲ ዕፁብ ክፍት እዩ ንየናስ ኮኮናት ኣብ ዝነዓ እቶይሉ ዝጠበሶ በዓል እዩ ተገምጢሉ ግን ከምታ ኩሉ ግዜ ድብለኩም ዕላማ የብሉን መትከል ኣልቦ ይወዲ ዕፁብ ክፍት ኩላ ነገራት ርእዋምሽ ንመን ክሒድዎ ቀዲሙ ንየናስ ኮኮናት ከምዚ ክብል ይክሒድዎ መጀመርያ መሲልና እቲ ፔቲሽን ገለመለ ሳፖርት ግበርዎ ኢልና ሓላይ ከዓ ናብ ፋይናንስ ናብ ገንዘብ ከዓ ኸድካ እዚኣ ግን ንግዲ ሸቐጥ እያ ስኽፉን ክትብል ዝግባእካ ጽቡቅ ኣይኮነን ዋዕ ማለት እዚ እታ ሓደ ሰብ ክልተ ሰብ ድሓን ኣብነት እንተጌርካ ብናትካ ፍቓድ ብናትካ ወፃእካ በቃ ምስ ኣብኣቶም ርእዩ ሰብ ድሕሪኡ ኣነ ከምዚ ጠበቃ ሕጀሞ ናይ ጠበቃ ክንደዚ ገንዘብ ኣለ የድልየኒ ናይ ከምዚ ጠበቃ ዝበሃል ከማን እኮ ይሕዝኒ ኣብ ዝገርሞ ሕጂ ነታ ኤር ቲኬት ዝሓትት ዘሎ ማለት ኤር ቲኬት ናይ ነብስኻ ክትከፍል ዘይትኽእል ንኤር ቲኬት ሓጉዝኒ ትብል ተኮንካ እኮ ፀገም እኮ ኣብ ካናዳ እንዳተቐመጥካ ኢማጂን ኣብ ኣሜሪካ እንዳተቐመጥሉስ ንኤር ቲኬት ሓጉዙ ዝኽእል ገንዘብ ዋዕ እዚ ዳ ንግዲ ወድኻ በሸቐጥ እንዲ እዚ ዳ ጋና ክትሓስብዎ ከለኹም ኣብ ቪድዮ ሰሪሕኹም ናብ ህዝቢ መፂኹም ንኸስስ ኢና ፌርማ ንእክብ ኣለና ክትብሉ ከለኹም ጋና ወርሕን 2 ሰሙንን ወርሕን 3 ሰሙንን ኣቢሉ እኮ ኣነ ቪድዮ ሰሪሐ ኩሉ ዝበፂሕኹምዎ ዘለኹም ተንቲነ ነጊረኩም እየ ኣብ መወዳእታ ናይ ሆቴል ዶ ናይ ነፋሪት ዶ ናይ መግቢ ክትብሉ ኢኹም ብከምዚኣ ሰብ ኣይሂበኩም ንዩ ኣይስዕበኩም ንዩ ክስ ጠጠው ክትብል እያ ቤት ፍርዲ ከይቀረበ ድማ ዘርእሰናይ ግርማይ ክረትዐኩም እዩ ዋንጫ ዓቲሩ ክወፅእ እዩ ኣብ ዘለዎ ኢለኩም እየ ኮይና ከኣታ ነገር ስለዚ ነቲ ህዝቢ ኣይተታልልዎ ነቲ ሕብረተሰብ ብእርሱ በእሙሩኡ ብግዚኡ ኣይትፃወቱ ስደቱ እዩ ከሎ ሎሚ ስደት ተቐይሩ እዩ ባህርያት ስደት ተባላሽ ከም ቀደም ኣይኮነን ስደት ሎሚ ልዕሊ ማንም ግዜ ኣዝዩ ንመነባብሮ ይኹን ንኹነታት ጥዕናኻ ይኹን ንእምሮኻ ይኹን ናሃር ወሲኹ ኩሉ ነገራት ኣይትብህጎን ኢኻ ስደት ክንደይ ኣዕሩኽትና ክንደይ ፈተውትና ድጭነቑ ኣእምሮም ስሒቶም ጠርጠር ድብል ዘለዉ ውሕዳት ኣይኮኑን ቀደም ስኳ ድሓን ነይሩ ሎሚ ግን ኩለን ሃገራት ስደተኛ ፀሊአን ሰብ ፀሊአን እየን ክሳብ ኣፍንጨን ዒቕ ኢልዎን ስደተኛ ከመይ ገይሩ ካብ ዓዱ ይወፀልና እንዳበሉ ብካልእ ዝተፈላለየ ሲስተማት ገይሮም እዮም ነቲ ስደተኛ ፀቕጢ እንዳፈጠሩ ተደልዩ ነብሱ የጥፍእ ተደልዩ ሃፂል ይውፅአሎም እንታይ ይምልክቶም እሶም እንታይ ገዲሽዎም ኣብ ግዜኡን ኣብ ሰዓቱን ጉልበትካ መዝሚዞሙኻ እዮም ጉልበትካ ተጠቂሞሙሉ እዮም ጉልበትካ ዓብየሙሉ እዮም ሕጂ መን ኢኻ ማንም ስደተኛ ከይድካ ኣነ ከምዚ ዜግነት ሂቦሙን እዮም ኣነ ወረቐት ኣለኒ ኣነ ከምዚ ኣይሰርሕን እዩ ስደተኛ ምዃንካ ኣይክተርፈካን እዩ ብዙሕ ባህርያት ንሪእሎም ኣለና ኣብ ሓፂር ግዜ ኩለን ዓለማት ኤውሮጳዊ ሕብረት ይኹኑ በዓል ካናዳ ይኹኑ ኩላ ሰብ ኮ ፀርፀር እያ ትብል ዘላ ምፍጣራ ትፀልእ ንሽሙ ኢኻ ካናዳ ኣሎ ካናዳ ኣትዩ ኤውሮጳ ኣትዩ ክትሰምዕ ከለኻ በቲ ናይ ቀደም ይመስለና ነቲ ህልው ኩነታት ዝከታተል ሰብ ግን በቃ ካብ ኣብ በዓል ካናዳ ኣትዩ ኤውሮጳ ኣሎ ኣሜሪካ ኣሎ ክበሃል እኳ ኣብ ኣፍሪቃ ሰላሙ ዝረኽበሉ መንገዲ ተረኺቡ ትሰብ ኣውዩ ድመርፅ ስለዚ ሽጣራ ናይ በዓል ወዲ ዕፁብ ክፍት ሽጣራ ናይ በዓል የናስ ኮኮናት ኣብ ዝብቅዮ ሕጂ ክቡራት ተኸታተልቲ መደባተይ ትከታተሉን ዘለኹም ብፍላይ ኣለኹም ንዓይ መዓልታዊ ኣቐዲመ ዝዛረበኩም ዘረባ ኣሎ እቲ ቀዲመ ተዛረብኩም ዘረባ ድማ ምስ ኮነ በታ ቪድዮ ገይረ ዝዛረባ ጭብጥ ገይረ ወይ ጭብጥ ሒዘ ገና እዛ ናይ ዘርእሰናይ ግርማይ ሃይላ ክትብገስን ከላ ሻዓ ቪድዮ ሰሪሐ ክንከስስ ኢና ብለለው ድሓራ መወዳእታ ናይ ነፋሪት ናይ ሆቴል ናይ መግቢ ናይ ትራንስፖርት ዶ ናይ ገለዶ የድልየና ኢሎም ገንዘብ ክሓትዮም ኣብዚኣ ሕጂ ሸርዳ ኣቶ ዘሎ ወዲ ዕፁብ ክፍት የናስ ኮኮናት ሰልጦ መሲልዎ እዩ
بزيا خنحجزو كمز خنقبر نابله يوعوع نيرو ريوادو فشيلادو أخلا قانا بيت فردخي قربو خلو زرسناي نجرات ما ينخونت مسكدت أيتواتسن نيالو نوبسو حرا خوت تايجيرو أقدم فيديو سريحو نيناس كوكونات قد يجيرو كم تسمعهم فيديو تايلو بعلها خصص يلكاس كم يجير كان ينفاري ديبلكا ني هوتيل ديبلكا إذا أقدم نجيركم ني أنا رجعلم أيتخصني يخون فيكيز مبجس نجرمبر أمونغون هوتيل دونا يجلكم جنزب كتحطيكم إلىكم إيه مسلات مصابيتكم كيحدوا حجني ناس يناسون تاشت أرى كما يختك أمل لامبر عقمي يقولون كخصص ولا أنت دا أخوينون جنزب زحاتلو من قدي يلن حدا مهور الله أب جرمن زنبر حوناسي الزارب نيرو سالسان حموشان عامتي أب سدت قميت قبل نيرو تنتينو نقروم نيرو حراي كتكسس محسابكات صبوغي ندقفك كاينا يلو جناب أونلاين غير كخاب جزاها هاي وتأخيات ودا كلها نجري له نايب حكي ساعة تحكي نسمع يا تحاونا جلز ولا سلام أحوات كم يتحضروا تحن حبيركم أوكي نقول لاتنا خم حبريتها تتأكمل لي خزارة بعد ريد اللهجن سبيسيفيك نيوناس حاونا زي كس مسريت دولو نب مونيكان زر سناين لوبا نخلاتنا يو سبيشال كمان نيوناس حاونا مالتيو اتي وسيط كاد لها انيشيتيف انا سلدي وسطكو نتل وسط كا انيشيتيف ادنقوت علني نفر جن قدنا يكونن عبد خد كيد قدنا يكونن اب كندا ابتا غزها خوينكا اونلاين اينسايجر ويكا أنخيبت ويكا بوليس ريبورت أبغزها وينك هتقدر تخليها قدنا يكون عبد خد كيش أنا حجي بجرمنا له 100 خميتي الراجل إحنا جركا أبكل نحبرت أوروبا هجرات كيجشكا أبغزها وينك الورده كبدل ليو نايكال اسب ريبورت مقبار دي مخصاص ليو أبغزها وينك تدورت تخليها معاش باكل ممتعي لك مثلك اتي كيز بوليس مصنعات يرمش ودقه فردخ كله كتركب تقداديها هو دراما يم بصرح دلو ابت حزبي ገንዘብ ናይቲ ህዝቢ ረሃጽ ናይቲ ስደተኛ ለሚዶም አንግላት እንዳቀያየሩ ገሊኦም ድሮን ክንገዚእና ብሉ ገሊኦም ታንክ ክንገዚእና ብሉ ገሊኦም ክንከስሲና ብሉ ኩሉ ካውል ሓንቲ ይራአና ኣሎ እንታይ ዳ መመጅሪት ካ ገንዘብ مسوار طريقة دلا مريت ازي اكو دزاربنا انا حواتي قصالي دخي مخيب ولكو فيديو تصرح لكم غودوم كقالعوم كم زغيره تشطارهم لقالعو حنت فيديو صرحو خلوها انا قلطيفه انتي حاسيبونكم دلو انتي يا تا غوداي نمنتي كما تدليا قلطيفه انا باهم صريح فيديو ما عريم دسدلكم دتقاقو ነገር የለን ካብዚ ሁሉ ቪዲዮ تصرح لكم سلازي يناس كونات حجون ابتو صحو يبلكان اقديمه نغيركا ودعصو كفوتون بزح درامات سرح نيركا حانتها امريكا ونز دولت اللي حافتنا لا انتي الكايا ازي ناي غوداي زر سناي غرماي يسلطنا لو كنز ገንዘብ كدلينا يلكايا اسان محازوتان ገንዘብ يلكاين اي سدلال كان نقيحنالكا وي دما غطيمناخا مخنياتو قند ناي زر سناي هنداس سلازنبركا بوشتس ገንዘብ كتقبل وسخدا نمتاي ገንዘብ አልيكا ግን دحرواي وعل ስለዘለኩም دحرواي سممع ስለዘለኩም ያላ በትን ሽዑ ከም ትገብሮ ኩሉ ግዜ ክትምንዝዕ ሓሲብካ ኣይሰለጠተኩምን የናስኩም ዋላ ወድዕጹ ክፍትኩም ኩላትኩም ናይዘር ሰናይ ጉዳይ እታ ክሲልኩም ሓሲብኩም አዝነወርኩም ኣብኢድኩም ከምበረድ መኺኻ ዘር ሰናይ ተኸሳስ ክነሱ ቤት ፍርድ ኸይቀረበ ረቲዕን ዋንጫ ዓቲሩን ኢለኩም ይኻ ኣይትጎጥሙዎን ይኹም ኣይትኽእልዎን ይኹም ዋላ ኸሲስኩም ኩለኹም ወልመጥመጥ አይብልኒ ነይሩ ደጋጊሙ ቪዲዮ ገይሩ ብጭብጥ ይጽርፈኩም ነይሩ ደዋርደኩም ነይሩ እንታይ አሚኑ እዚያ ከም ትመጽእ ፈሊጡ ረቲዕኩም ከአ ፊርማ ምእካብ የለ ገለ የለ ውሕጥ አቢልካ ያሕጂ ቻው እሳ ነቲ ህዝቢ ከአ ክነንቆሐይና ጋና ደኺምና ኣይንብልን ኢና ኩሉ ሽጣራታትኩም ትገብርዎ ኩሉ ሚስጢርኩም
ኣብዛ ቻነል እዚኣ ኣምፂኻ ምጥጣቕ ጥራይ ደሎ ምድረ ሰማይ ንኺድ በብዘለናዮ ሰላምኩም ብዛሕ ቴንኪዩ ሶ ማች